ከመይ ሓዲርካ? ከመይ ሓዲርካ? ኣንታ ከመይ ሓዲርካ እባ? መጺኻ ዲኻ ሕምጡለይ? ኖ፣ ኖ፣ ኣብ ስራሕ እየ ዘለኹ፣ ሕምጡለይ። እንታይ ኢኻ ክንዲ ዘቀባጥር ክትጻረፍ? ስማዕ እስኪ፣ እሞ ኣብ ክንዲ እግዚኣብሔር ይመስገን ትብልስ መጺኻ ዲኻ ትብለኒ? ኣብ ስራሕ ተዝህሉ ደኣ ትርእየኒ ኣለኻ። ኣንታ እንታይ ኢኻ ኩሉ ነገር ናተይ ስቕ ኢልካ ብሕማቕ ትርድኦ? ሄይ፣ ካብ ማይ በላ ደኣ እሞ ጥዑም ጨና ትጽበ ኢኻ። ኣይ፣ ዓይነ ሕንቆት፣ እሱ ናትካ ፍለጥ። ዋ። ቶም ኤንድ ጀሪ፣ ደሓን ዲኹም ደኣ? ካብዚ ንህልካ ስቕ ኢሉ ሓደ ሕሙም ሰብ። ሕሙም ሕሙም ኣይበልካ። ኣታ ንስኹም ከመይ ኢኹም? ከም ውርዙያት እንዳ ሓዘንኩም በጺሕልኩም ደው ኢልኩም ደይሲ? ኣብዚ ኸኣ ከም ቆልዑ ኛኽ ትበሃሉ። እንታይ ኸ ረኺብኩም? ኣንታ ክሳብ ትመጹ ኢለስ እዛ ሞባይለይ ክፍትሕ ቢለ እንዳረኣኹ ከለኹ ዘስደምም ነገር እርኢ። መዓስ ከም ዝመጸ ኣየቕለብኩሉ፣ እንታይ ተዛሪበ ኣይተረድኣንን ኣነ። እንታይ ዲኻ ትርኢ ጸኒሕካ? ኣንታ ብቕድሚ ትማሊ እዚ እታ ጓለይ ሞባይለይ ተበላሽያ እሞ እታ ቦርድ ናትካ ሃበኒ ክጥቀመላ ትብለኒ። እንታይ እሞ እዚ? ኣንታ ኣዋህልል እንዶ። ሕጂ ኸኣ እንዳመጻኹ ከለኹ ሞባይለይ ተዓርያ እሞ እንካ ሞባይልካ ኢላ ትበኒ። ኣንታ ክንደይ ኮለል ትፈቱ ኢኻ። እንታይ ትዕዘር ኣለኹ? ሃየ ነቲ ዘረባ ብትኽ ብትኽ ኣብሎ፣ ብትኽ። እዋይ ውዕል ሽሮ። ሸልቁ። ረእይ በሉ፣ ረእይ በሉ። ረእይ እስኪ፣ እዚ ይረአ። እዚ ኣብ ሞባይልካ ምላእ። ኣታ፣ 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 ኣታ እዚ ንመንእሰያትና ከም ጥጥቖ ኣብ ሓንቲ ድስቲ ጠጢቑ ጦቕ ኣቢሎም ዶ ቲክቶክ ዲኻ ትርኢ ጸኒሕካ? ናይ ብሓቂ ጥጥቖ። ስማዕ እንዶ፣ እዞም ደቅናስ ኣብ ሞባይሎም በዚ ሸሪጥ ዝብሎ ነዚኦም ከመሓላልፉ ዝውዕሉ ዘለዉ? ስምዑ እንዶ፣ ሸሪጥ ብቋንቋ ትግራይ ትርጉሙ እንታይ ምዃኑ ትፈልጡ ዶ? እንደይ፣ እንታይ ማለት ድዩ? ሸሪጥ ደኣ፣ ጽሕጻሕ ውጻእ። ኣደ፣ ኳ፣ እንታይ ኢኻ ክትብል ደሊኻ? መስፍን፣ ወይ ደኣ እስኻ ገንዘብ ክትኣሪ ኩነታት ደቅኻ ኣይትፈልጥን ኢኻ እምበር፣ ጸዓዲ እኮ ነዚ ዓዲ ኣድባራትን መሳጊድን ነዚ ጭዋ ባህሊ ዘለዎ ህዝቢ ከባላሽው። ሓቁ፣ ብሸሪጥ ኣይገድፉ ብኹሉ ሶሻል ሚድያ እዚ፣ ክፋኦምን ኣበራቶምን እኮ እዮም ዝልእኹልና። ኣንታ ስማዕ ዶ፣ እዚ ቴክኖሎጂስ ካብ ጥቕሙ ጉድኣቱ እባ በዝሕ። ኖ፣ ካብ ኣጠቓቕማ እዩ። እቶም መሃዝቱ ንምዕባለ፣ ንህንጸት፣ ሃገሮም ንምክልኻል ክጥቀምሉ ከለዉ፣ እቲ ሕማቕ ከኣ ናባና ሰይዶም። ንሕና በቲ ዝሰደዱልና ክንዘናጋዕን ክንዝንግዕን ንቁልቁል ንንቆት፣ ንሳቶም ከኣ ንህዋ ውንጭፉ። ብሓደ ወገን ሓቅኻ ኢኻ። እ? ርኢኻ ኣለኻ፣ ሶሻል ሚድያ እዚ ካብ ኣጠቓቕማ እዩ እምበር ብዙሕ ጥቕምታት እውን ኣለዎ፣ ይርከቦ እዩ። ኣታ ካብ ኣጠቓቕማ ኣይኮነን። ስማዕ እንዶ፣ ንሳቶም ብማንካ ናይ ሽኮር ምዕባለ ናባና ሰዲዶም፣ እ? ክፉኦም ምጽያፋቶም ከኣ ብባዴሎ ገግሒጦም ናባና ጉሕፉልና ኣለዉ። እ? ቲክቶክ ቻይናውያን እዮም ጀሚሮም። ሕራይ። ሕራይ። እሳቶም ንትምህርትን ንቁም ነገር ክጥቀምሉ ከለዉ፣ ኣብ ካልእ ዓለም ግን ንኣከዳድና፣ ኣመጋግባ፣ ኣሰዓስዓ፣ ኮታሲ ቁም ነገር ኣልቦ ዝኾነ መልእኽቲ ክመሓላለፈሉ ኢኻ ትርኢ። ዶ። ኣቲ ሚኩ፣ እተን ትማሊ ረእይወን ኢልኪ ዘስገርክልና ናይ ገለ ገለ መንእሰያት ናይ ዩቱብ ቃለ ምልልስሲ ካበይ ካበይ ኢኺ ኣራሪኽየን? ወይ ንስኺ ኣራርየን ዘይኮንኩ፣ ወይ ደኣ ለሊና ኢንተርነት ዘይትኣትዉ ኮንኪ እምበር፣ እዚኣተን ካብ ሪቕ ሕፍንቲ እየን። ውሑዳት ገዲፍካ ዳርጋ መብዛሕትኡ ከምዝን ሃጠውቀጠውን እዩ መሊኡ ዘሎ። ያ ጀማዓት ልኬር፣ ውሑዳት ዕሽር እዮም ከምኡ ዝብሉ እምበር፣ ዋ፣ ብልዓክስ እምበር ኮይኑ። ናይ ብሓቅኺ ዲኺ? እዞም ኩሎም ቃለ ምልልስ ዝገብሩ ዘለዉ መንእሰያትሲ ከምዚ ሼር ዝገበርክልና ኣነ ከምዚ ገይረ፣ በይነይ እኮ እየ ሰሪሐዮ፣ ባዕለይ እየ ኩሉ ገይረዮ እዮም ዝብሉ። ይገርም እኮ እዩ። ኣቦታትናን ኣዴታትናን ኣብ በረኻን ኣብ ከተማን ንበይኖም ክንደይ ጅግንነት ፈጺሞም ክንሶም፣ ሓንቲ መዓልቲ ወላ ሓደ ሰብ እውን ይኹን በጀካ ኩልና ብሓንሳብ ብሓባር ጌርናዮ እምበር ኣነ ወይ ድማ በይነይ ኢሎም ኣይፈልጡን እዮም። እዚኣቶምስ ሕጅስ ካብ መን ተፈጢሮም ክበሃል እዮም? ኣነ ግን ካብዞም ብሕማም ኣነ ባዕለይ እኮ ዝተጠቕዑ ነቶም ቃለ ምልልስ ዘግብሩ ሰብ ቻነል እየ ዝወቅስ። ስለምንታይ ዲኻ ንሓደ ሰብ ኢንተርቪው ተግብሮ? ንዘለዎ ተመክሮን ፍልጠትን ናብ ሰብ ከመሓላልፍን ክህብን። እሞ ወላ ሓደ ዘይብሉ ዶ ይህብ? ስለምንታይ ከናፈለጡ ኢንተርቪው የግብሮ? ያ ቴት፣ ይማ ደሃብ እንታይ ትብል መሲልካ ኣሎ? ካብ በዓል ጣፍ በዓል ኣፍ ትብል። ይገርም እኳ እዩ። ኣብ ስነ ጥበብ ክንደይ ማእለያ ዘይብሉ ስራሓት ዝሰርሑ ስነ ጥበበኛታት ሓንቲ መዓልቲ እውን ትኹን ኣብ ኢንተርቪው ቀሪቦም ዘይፈልጡስ፣ ሓንቲ ስራሕ ዝሰርሐ ኣብ 10 ቻነላት ናይ ዩቲዩብ ኢንተርቪው ክገብር ትሪኦም። ገሊኦም ምስ ማእለያ ዘይብሉ ኣበርክቶኦም ንዑባ በጃኹም ምስ ህዝቢ ተላለዩ ተባሂሎም ተለሚኖም ኣብዩ። ገለ ኸኣ ካብ ባሕሪ በዚኣ ዘይትኣክል ኣበርኪቶም ኣብ ፈቖዶ ቻነላት ጥንቅልቅል ይብሉ። ሓደሽቲ ስራሕ ሒዞም ክንዲ ዝመጹሲ ሓድሽ ክዳውንቲ እንዳቀያየሩ መጹ ማለት እኮ እዩ። ጀማዓት ልኬር ኣብዚኣ ወሳኸትክን ኣለኹ። እቲ ወላ ሓንቲ ዘይብሉ እዩ ዝጀሃር ማለት እኮ እዩ። ያዕኒ ነተን ሓበቴን ዝሰርሐን መጢጡ መጢጡ ከም ማንቲ 100% ክገብረን ይፍትን። ኣንታ ወረ ጉድ ኢኻ ትርኢ። ገሊኦም ከ እታ ናይ መጀመርታ ስርሖም እኳ ናብ ህዝቢ ዘይቀረበት፣ ንሳቶም ግን ኣብ 10 ቻነላት ቀሪቦም ኣለዉ። ኣንቲ ገለገለ ኢንተርቪው ዝገብሩ እኮ፣ ኣንታ እዚ ሳበይ ነይሩ ክሳብ ሕጂ ቃለ ምልልስ ዘይግበርዎ ክንዲ ትብልሲ፣ ኣንታ እዚ ኸበይ እዩ ነይሩ? እንታይ ዝገበረ እዩ? እንታይ ዝሰርሐ እዩ ክበሃሉ ንዕኦም እውን እኮ ጽቡቕ ኣይኮነን። ስምዑ እሞ እዞም ደቀይ። ኣዴና፣ ሕጂ እዮም መጺኦም። መጀመርታ ስቕ ኢልኪ ስምዒ። በልኮ ደሃብ ኣዲኣ። ሎምስ ከኣ ብኣፈይ ዲኻ ክትሕዘኒ ደሊኻ? ኣደይ ደሃብ፣ እቶም ወላ ሓደ ከይሰርሑ ቃለ ምልልስ ዝገብሩን እቶም ወላ ሓደ ከይሰምዑ ስቕ ኢሎም ጠብለቕለቕ ዝብሉን ክልቲኦም ሓደ እዮም ኢና ንብል ዘለና። ኣሰይ፣ ኣንታ ሓደ ሓደ ግዜ ስባ ካብ ዘይተጸበኻዮ ሰብ ገለ ዓይነት መልሲ ኢኻ ትሰምዕ። እዋ! እዋ! እምበኣር ንስኺ ኸኣ ከምኡ ኢልኪ። ካብቶም ዓንጃላትሲ ዓንጂሎም ኢለን ዝዕንጅላ ይገዳ ትብል ነበረት ሓትነይ ግምጃ። ሓቅኺ፣ ሓቅኺ ኣደይ ደሃበይ፣ ከም ድላይኪ ተዛረቢ። ዋ፣ ወይለከ፣ እንታይ ማለትኪ እዩ ንስኺኸ? ከም ድላይ እምበር ከም ድላይኪ ዶ ደኣ ክዛረብ ኮይነ? ወረ መን እዩ ሓለቓና ገይሩኪ? መራሰኒት። ሓቅኺ ኣለኺ ማድሃብ። እንድሕር ደሊኺ ተዛረቢ፣ እንድሕር ዘይደሊኺ ኸኣ ስቕ በሊ። ዓባስ መዓስ ኮይነ ትም ድብል? ከም ድላየይ ገይረ ኸ ደይዛረብ? ኣቲ ማማ ደሃበይ፣ ንስኺ እምበር ቀንዲ ትዛረቢ። ቀንዲ ንስኺ? ንስኺ ኸ እንታይ ማለትኪ እዩ? እንታይ ስለ ዝኾንኩ እየ ኸ ቀንዲ ዝኸውን? ካብ ኩላህና ዝዓበኺ ስለ ዝኾንኪ፣ ተተጋጊና ትእርምና፣ ወይ ድማ ነዞም ተጋግዮም ኢልና ንዛረበሎም ዘለና ድማ ምኽሪ ክትልግስሎም። ከምኡ እንተኾይኑስ ሓቅኺ። እዚ ኣልዒልኩሞ ዘለኹም ዘረባ ግን ንዓያሹን ንመሃንዘላትን ተደይ ኮይኑ ንኸምዚ ኸማይ ቆቋሕ ግን ብርህቲ እያ። እንታይ ክና ኣደይ ቆቋሕ? እዚኣ ሕጂ ማስያ ድያ? ኣባኻ የለኹን ዝሓወይ። ሕራይ፣ ሕራይ እዛ ጓል። ኣንታ ወደይ ዘይተዛርበኒ እንታይ እየ ገይረካ? ዋ፣ እሞሲ ካብዞም ከም ናይ ርግኦ ሃመማ ኣብ ኩሉ ጠብለቕለቕለቕለቕ ዝብሉ ትብልዎም ዝጸናሕኩም፣ እዞም ክንደይ ቅያታት ፈጺሞም ተዛረቡ እሞ ኣውርሱ ተባሂሎም ኣበደን ኢሎም ዘጽቀጡ ጀጋኑሲ ይሕሹ ማለትኩም ድዩ? ኣይሕሹን። ንሳቶም ኣብ ኩለን ቻነላት ዋላ 1000 ሰዓታት ይዛረቡ። እዞም ንብሎም ዘለና ግን ኣስቂጦም 1000 ሰዓታት ይስርሑልና ኢና ንብል ዘለና። ስማዕ፣ ኣሽንኳይዶ ሰብ ርጉም ዝመሃዞሲ፣ እቲ ኣምላኽ ዝፈጠሮ ኣካላት እውን ብግቡእ እንድሕር ዘይተጠቒምካሉ እኮ ጉድኣቱ 100 ዕጽፊ ጠቕሙ እዩ ዝኸውን። ኣንታ ዘስደምም እኮ እየ ክርኢ ጸኒሐ። ሰብኣይን ሰበይትን ኮንካ ክትዛረበሉ እኳ ዘሕንኸካሲ፣ ኣብ ኣደባባይ ዕርቃንካ ወጺኻ ክትዛረበሉ? ዋ፣ ኣንታ እዚኦም ምስ ደንበር ወለዲ ኣለዎም፣ እቶም ወለዶም ከ እንታይ ይብሉ? ዋ፣ ካብ ዕጭ እምኒ ደኣ ተወሊዶም? ንስኻ ኣየለኻን ዲኻ? ንስኻ ኣይወለድካን? ዋ፣ ሓንቲ ኣብ ስነ ስርዓት እባ ግበር። ጓለይ እኮ ሪኣቶ እያ እምበሪ፣ ጌራቶ ዶ ኢለካ እየ? መስፍን፣ ኣይትጋገ። ድሕሪ ምርኣይ እኮ እዩ ያኢ ምዕባለ ተቖጺሩሲ፣ ንሕና ኸ ዘይንፍትኖ እናተባህለ ዝግበር ዘሎ። ስለዚ ነዚ ዝረኣዩ ወለዲ ብሰንኪ ብልሽዋት ደቆም ወይ ሸቐቕ ይብሉ፣ ወይ ድማ ርእሶም ኣድኒኖም ካብ ሕብረተሰብ ተሓቢኦም ይነብሩ። ደቂ ሰባትሲ ከከም ጻዕርና ኢና ንእቱ። ሓደ ሓረስታይ እኮ ንግራቱ ሓንሳእ ምስ ዘርኣ፣ ቁሊሕ ከይበላ፣ ኣብ እዋን ዓጺድ እንተመጺኡ፣ እኽሊ ጸንሖ ድዩ? እንታይ ክጸንሖ ደኣ? ብጸሃያይ ተጎቢኡ ይጸንሖ፣ እቲ እኽሊ ኸኣ ኢሉ ማጢጉ ጸንሕ። ልክዕ። ስለዚ ንደቅና ኣብሊዕና፣ ኣስቲና፣ ከዲንና፣ ንቤት ትምህርቲ ኪዱ ጥራሕ ምባል ኣኻሊ ኣይኮነን። ኣኻሊ ኣይኮነን። ጥራውስቶም፣ ሞባይላቶም፣ ኮታ ኩሉ ኣከዳድኖምሲ ክንፍትሾም እዩ ዘለና። ኣንታ ኣበይ ኢና እሞ ክነርክበሎም? ዋእ፣ ስማዕ እንዶ፣ እንጌራና ዲና ክንምእርር ዋላ ደድሕሪኦም ኮለል ክንብል? እዚ ዶ ዘይዚ? ርኢኻ ኣለኻ? ንኣጽረፍትኻ፣ ንኣጓሃይትኻ ምምጋብ ዶ ደኣ ሓይሽ? ኣታ ንደቅኻስ ይብለካ ኣሎ፣ ካብ መግቢ ንላዕሊ ስነ ምግባር፣ ዲስፕሊን ኢኻ ክትምግቦም ዘለካ። ኣንታ ጸርፍን ጓህን ቀሊል እዩ። ገለ ወለዲ እኮ ንቐተልቶም እኮ እዮም ዘዕብዩ ዘለዉ። ውሑዳት ርኢኻ ኣለኻ፣ ከም ደቂ ሲራክን ደቀይን ቁም ነገረኛታት ገዲፍካ፣ ኣታ ክንደይ ድያ ብኢንተርኔት ርኢኻ ኣለኻ፣ ክፋእ ክትርእን ትውዕል ትሓድርን ዘላ። ርኢኻ፣ ኣነ ይብለካ ኣለኹ፣ ደቀይ ሰዓት 8 ገዛ ምስ ኣተዉ፣ ኣብ ዓራት ከምዚኣ ኢሎም እዮም መጽሓፍ እናንበቡ እዮም ዓብዮም። ኣታ ክንደይ ስድራ ኸኣ ኣለዉ ደቆም ጽቡቕ ገይሮም ዘታልልዎም። ሰዓት 8 ኣትዮም ደቂሶም ኣለዉ እናተባህለ፣ ፍርቂ ለይቲ ብመንደቕ ዘሊሎም ከይዶም ዕብድ ዝሓድሩ ኸኣ ኣለዉ። ኣፍካ ከልቢ ሽነሉ፣ ትደልዮ እሞ ይዝንጋዓካ እዩ ናትካ። ኣንታ፣ ከምዚ መስፍን ድብሎ ዘሎ ዓይነት ቆልዑ ዘዕብዩ ወለዲ መሊኦም እዮም። እወ። እስኻ ብድኻም ተሰኒፍካ ሰዓት 9 ክትም ኢልካ ደቂስካ ከለኻ፣ ብድሕሬኻ እንታይ ይግበር እንታይ ዶ ትፈልጥ ኢኻ? ኣስመረት ምስውስው ክትብል ክሳብ ፍርቂ ለይቲ ኣይትድቅስን። ኣታ ስቕ በል። ዋ፣ ስማዕ እንዶ፣ ኣዴታቶም ዝተሓባበሮም ከም ዘለዋ ከይትፈልጥ? ንስኻ ሕጅስ ናይ ደቅኻ ሞባይል ፈቲሽካ ትፈልጥ? ዋ፣ ባዕለይ ከይተምሃርኩ ዘምሃርክዎም ደኣ ከመይ ገይረ ፈቲሸስ ከመይ ገይረ ክፈልጦ? እቲ ፓስወርዶም ዲኻ ትብሎ፣ እቲ ፓስወርድ ኸ ከመይ ገይሩ ክሰብሮ? በል ክትፈልጥ፣ እዚ ኩሉ ጽያፍ፣ ግብረ ሰዶም፣ ናይ ሸጣውንቲ፣ እዚ ኩሉ ሕማቕ ኣብኡ እዩ ዘሎ። ውዶ። ካልእ እንታይ ድየ ርእየ መሲልካ? መስፍን፣ ኣብ ናይ ደቅና ሞባይል እቶም ልኡኻን ናይ ሰይጣን ክርከቡ ከለዉ፣ ኣብ ናይ ደቅኻ ሞባይል ግና ባዕላቶም እቶም ለኣኽቲ ሰይጣውንቲ እዮም ክጸንሑኻ። በል ክትፈልጥ። ኣታ ሓንጣል፣ ኣዛርቦ እንዶ፣ ኣዛርቦስ። ኣንታ ግደፎ እንዶ። ዋ፣ ኣፉ እምበር ብልቡ እኮ ናይ ደቀይ ሞባይል እንተዝፍትሾስ እንታይ ኮን ክጸንሓኒ እዩ እኮ እዩ ዝብል ዘሎ። ወይ፣ ኣታ ንስኻ ጠንቋሊ ግዲ ኢኻ። ኣይ ብልበይ ከምኡ ክብል እንድየ ጸኒሐ። እዚ ናይ ቲክቶክ ሲ ከምዚ ከነዕልለሉ ዝጸናሕና እንድዩ። ኣነ ንዓይ ግርም ዝብለኒ ሲ እዚ ኣብ ኢንተርቪው ኣብ ዩቲዩብ ኣነ ባዕለይ እንዴ ባዕለይ እኮ እዩ ገይረ ኢሎም እንዳበሉ ዝዛረቡ ከሰልችውን። ወይ ሃለውለው፣ ንስራሕ እምበር ንቃለ መጠይቕስ ክንዲ ዝሃወኽ። ኣንታ ገሊኦም ደኣ ተለሚኖም እኮ እዮም ዘቕብጹ። ምናልባት እንድሕር ቃለ መጠይቕ ተገይሮም ከኣ ነቲ ባዕላቶም ዝሰርሕዎ ርኢኻ ኣለኻ፣ መታን በይንና ከይብሉ ኢሎም፣ ወ ኣለዉ መሳርሕትና ብሓባር ኮይንና ኢና ከምዚ ጌርና ኢና ሰሪሕናዮ እኮ እዮም ዝብሉ። እንታ ዋይ! ሓንቲ ኣብነት ከዕልለኩም። ህረ። ሓደ ግዜ ሲ ክልተ ናይ ግጥምን ዜማን ደረስቲ ቃለ መጠይቕ ክገብሩ ነይሮም። ሽዑ እቲ ገጣማይ ነቲ ዘያማይ፣ ግጥምታተይ ሲ ሳላኻ እዮም ህይወት ዘሪኦም። ምኽንያቱ ሰባት ልዕሊ ግጥሚ ንዜማ እዮም ዘስተማቕሩ ምስ በሎ፣ እቲ ዘያማይ ከኣ፣ ሓቅኻ፣ ኣነ እኳ ብሉጽ እየ፣ ሳላ ኢኻ ተፈሊጥካ፣ ኣነ ተዘይህሉ ንስኻ ኣይምሃለኻን ዶ ኢልዎ? ኣንታ ዘይተወድኦ፣ ከማኻ ዶ መሲልካ? ከምኡ ይበሎ ንሱ፣ ኣይትጋገ፣ ንዓይ እኮ ብዙሓት ግጥምታት እዮም ዝመጹኒ። ኣነ ጥዑም ዜማ ንኸዳሉ ዝደፋፍኡኒ ግን እቶም ናትካ ብሉጻት ግጥምታት እዮም ምስ በሎ ዝተሓጎስኩ፣ ከይተረድኣንስ ኣገናዕኩ ኢለ። ኣብዚ እነሀ ዘረባ፣ ኣብዚ እነሀ ስጋይ ስጋኻ። ኣንታ ብዙሓት ስነ ጥበበኛታት ለባማት እኮ እዮም ዘለዉና። ሓቅኻ፣ ሕማቕ ደኣ ጎልሓይ ኮይኑ እምበር፣ እቶም ሕማቓት እኮ ዕሽር እዮም። ሓደ ደራፋይ ከኣ እንታይ ኢሉ መሲልኩም? ዜማን ግጥምንሲ ናይ ሰብ ትወስድ ዶ ምስ ተባህለሲ፣ ላላ፣ ኩሉ ባዕለይ እየ። ግን ሓቂ ትሓይሽ፣ ካብተን 10 ደርፍታተይ ክልተ ግጥሚ ናይ ሰብ ወሲደ። ንሱ ኸማን ግጥሚ ስለ ዝሰኣንኩ ዘይኮንኩሲ፣ ከሳትፎም ስለ ዝደለኹ እየ። ድሕሪ ሕጂ ግና ኣነ ንበይነይ ባዕለይ ጥራይ እየ ዝሰርሕ ኣይብልን። ይስራሕ ሕራይ። እሱን ቤተሰቡን ከኣ በይኖም ሰምዕዎ። ሓራም። ኣታ ገዛ ዕንክሊል ትብል። ኣታ ሰዓት ኣኺሉ ንኺድ በሉ፣ ንኺድ። እስኪ ሕሳብ ኣብዚ ኣለኪ። ዋይ ጉዳት። ያ ሚካል፣ ጀዲድ፣ ያዕኒ ሓድሽ ናይ ጢቕጦቕ ማለተይ ናይ ቲክቶክ ኣለኪ ዶ? ዋ፣ ኣንተ ተጌርከ። እዘን ዘዝከርኩልክን ኣሰልቸውቲ ኢንተርቪዋት ምስ ረኣኹ ከማን፣ ዋይ፣ በዓል ለለስ ሓቀን እየን ኢንተርነት ከይኣትዋ እኳ ኢለ። ውይ፣ ኣነ ግን ካብ ናቱ ናይቲ ጋዜጠኛ እንዲ ገሪምኒ። ኣንቲ ሰብ ከም ተሳእነስ ወላ ሓንቲ መልእኽቲ ከመሓላልፍ ዘይክእል። ይትረፍ ያ ቁም ነገር ሓዘል ዘለዋ መልእኽትስ ሓንቲ ጥዒቲ ቃል ዘይዛረብ ሰብስ ክንዲ ሰዓታት ግዜ ይህቦ? ዋ፣ ቁሩብ ክብሪ ተዓዘብቲ የብሉን ድዩ? ኣንታ እዚ ጓለይ ክንደይ ሰዓት ድዩ ተዛሪቡ? ዋ፣ ኣርባዕተ ክፋላት ብይቕጽል ሰብ ኣቃጺሉ። ኣንተ መን እዮም ከ? ኣነስ ገለ ገለ ኣለካ ምሽ፣ ከም ገለ ገለ ክትገብር ትሓስብ እሞ ገለ ምስ በልካ ከዓ ገለ ሕዘካ ኣለካ ምሽ፣ ሶሪ በቃ ደሓር ገለ መለታት እዩ ገለ ዝኸውን ኢልካ ከዓ ትገድፎ። ኣነ ሓቂ ምዝራብ እየ ዝፈቱ። እዚ ገለ መለታት ገለ ንዓይ ኣይርደአንን እዩ። ክብል ምስ ሰማዕክዎ ካብ ነዚ ምስማዕሲ ምድቃስ ይሕሸኒ ኢለ ግስም ኣቢለ ፈጥ እየ ዝበልኩ። ሓቅኺ። እዋይ፣ ኣይረ ይቁጸር ዘረባ ደኣ እንታይ ክትሰምዕሉ? ኣነ ኸ እንታይ ድዩ ገሪምኒ? ኣብ ኤርትራ ፊልም ዝበሃል ኣይተሰርሐን ክብል ጸኒሑሲ፣ ካብ ኩላተን ፊልምታተይ ነታ ጽላሎት ትብል እየ ዝፈቱ ምስ በለ፣ መን ክሕዘኒ? ክሳብ ዝነብዕ እኮ እየ ስሒቐ። ዋ፣ ኣቲ ኣብ ኤርትራ ፊልም ኣይተሰርሐን ማለት ከ እንታይ ማለት እዩ ጓለይ? እዚ ኩሉ ኣብ ቲቪ ኤረ ዶ ክትብሊ፣ ኣብ ህቡባት ቻነላት ዶ ክትብሊ፣ እንሪኦን እንዕዘቦን ዘለና ያታውያን ዶ? ፍቕራውያን ዶ? ማሕበራዊ ህይወት፣ ያዕኒ ዳርጋ ብኹሉ ቋንቋታትና። ቅያ ጅጋኑና፣ ጅግንነት ህዝብና፣ ወዘተ። ኣንቲ ለማልም፣ እዚ ዩቱብ ዝብልዎሲ እንታይ ማለት ድዩ? ዘርከበ ዝተፍኣሉ ትቦ ማለት እዩ ግዲ። ይገርም እዩ። ኣብ ሃገርና ፊልሚ ዋላ እኳ ካብቲ ዝነበሮ ደሓን ዝኾነ ለውጢ የርኢ ይሃሉ፣ ግና ኣይማዕበለን። ታተ እዩ ዝብል ዘሎ ይበሃል እምበር፣ ብጻዕ ደኣስ የለን። እሞ ነቲ ዘየለ ኢና ክንርኢ ንውዕል ዘለና። ዘየለ ዶ ይረአ? ነቲ ኣእምሮኡ፣ ጉልበቱ፣ ገንዘቡ፣ ግዚኡ ወፍዩ ዝሰርሐ ሰብ፣ ያኒ፣ ካሊእ ይትረፍ ናይታ ጀሚሩ ዝወድኣ ክነመስግኖ ኣይንኽእልን? ሰሓብ ዓፋን። ብውሕዱ ካብቲ ንግዚኡ ኣብ ዘይረብሕ ሰይጣናዊ ተግባራት፣ ማለት ጠላዕ፣ መስተ፣ ዝሙት፣ ሓሽሽ ዝሕልፍ ሰብ ንሱ ይሓይሽን? ወንስ ከማን ይሓይሽን ፈረቓንን ከመይ ኣቢሎም ክወዳደሩ? ንሱ ሎሚ ይጋገ፣ ጽባሕ ይእረም፣ ድሕሪ ጽባሕ ከኣ ይዓቢ። ከላስ። ወረ ኣብ ዓለም እኳ ደረጃታት እዩ ዝፈላለ እምበር የለን ዝበሃል እኮ የለን። እታ ጽላሎት ዘርእስታ ፊልም ኸ ከም ስማ ፊልም ዘይኮነት ከም ጽላሎት ዘይተሓዝ ስለ ዝኾነት ድዩ የላን ኢልዋ? ካልእ ከ ኣብ ሃገርና ፊልም ኣይተሰርሐን እናበሎስ እቲ ጋዜጠኛ ድማ ካብ ናይ ሃገርና ደረስቲ ንመን ተድንቕ ኢሉ ምሕታቱን ንሱ ድማ እገለ የድንቕ ኢሉ ምምላሱን ብጣዕሚ እኳ ገሪሙኒ። ጋዜጠኛ ደኣ ሓቁ ስለ ዝሓተቶ እኳ እዩ ሓቂ ምሊቑ። ነቲ ደራሲ ፊልም ስለ ዘሎ እኳ እዩ ከይተፈለጦ ኣድኒቕዎ። ስለዚ ፊልም ዘይኮነሲ ንሱ እዩ ኣብ ጥበብ ዘየለ። ዋእ! ዋእ! ዘየለን ዘይተሰርሐን ዶ ይድረስ እዩ? እሞ እዚ ሓቂ ከ ናይ ብሓቂ ከ ስነ ጥበበኛ ድዩ? ኖ፣ ኖ፣ ኖ። እዚ እንታይ ግድኹም ምስ ውንኡ ከሎ ኣይኮነን ኣዘራሪብዎ። ወረ እቲ ጋዜጠኛ ከላልየና ከሎሲ ምስ ከመይ ዓይነት ስነ ጥበበኛ እዩ ከላልየና ኢለስ ሃንቀው እኳ ኢለ። ቀባኣይ፣ ቀራጻይ፣ ጋዜጠኛ፣ ገጣማይ፣ ዘያማይ። እዋ፣ ክንደይ እሞ ሞያ ክትብሎ ኢኻ፣ ዋላ ዘይዘከርኩዎ ሞያ ከማን ይህልዎ እዩ። ምን ኩሉ ብቶክ ይብሉ። እዛ ማሓቁ እንድዩ። ካብ ሞያ ዘብዝሕሲ ተውህቦኡ ዘየለሊ። እወ፣ ኣምላኽ እኮ ንሓደ ሰብ ሓንቲ ፍልይቲ ተውህቦ እዩ ዝህቦ። ተውህቦኡ ከየለለየ መምዝነፈሰ ንፋስ ዝነፍስ ተኾይኑ ግና ኣብ ዘይፈልጦ ሞያ ኣትዩ ይህውትት። እዋይ እዛ ሱቕ ክትጥዕም። ኣፍካ ምስ ተኸፍተ ሓንጎልካ ይምዘን እሞ ክንቲት ምዃንካ ትፍለጥ ክብል ባባስ ሓቁ እባ እዩ። በቲ ሓደ ወገን ግን ሓቆም እዮም እኮ። ሰሪሖም ክዕወቱን ክፍለጡ እንተዘይክኢሎም፣ ብኸምዚኦም ክፍለጡ እምበር ብምንታይ ደኣ ክፍለጡ? እዚኣስ ሓቅኺ ኢኺ። ረእይዎ እንዶ፣ ቅድሚ ሕጂ መን ምዃኑ ዘይንፈልጦ፣ ሕጂ ግን ብኡ ውዒልና ዘለና። ኣነ ግን ዝገርመኒሲ፣ እዞም ዝበዝሑ ኢንተርቪው ዝገብሩ ንምንታይ እዮም ኣብ ዘረባ ዝድርበሹ? ብዙሓት ኣይትበሊ። እቶም ድርቡሻት ሓበቴን እዮም። ኣዝዮም ብዙሓት ካብቲ ዝጽሕፍዎ ንላዕሊ ኣብቲ ዝገብርዎ ቃለ ምልልስ ደስ ዝብሉኻ፣ ኬፍ ይህቡኻ። ያዕኒ እቲ ዝገብርዎ ኢንተርቪው ርኢኺ ኣለኺ፣ ደጋጊምካ ስምዓዮ መጸካ። ደጋጊምካ ሰሚዕካዮ ኸኣ ኣይትመንዎን፣ ወኸማን ሓድሽ ነገር ትረኽበሉ። ኣደ፣ በጃኻ ኢልናካ። ኣብ ሜድያ ወጺኻስ ኣብ ክንዲ ብብሉጽ ስራሓትካን ስነ ምግባርካን ትፍለጥሲ፣ ብድንቁርናኻን ትዕቢትካን ክትፍለጥ? እቶም ዋላ ሓንቲ ዘይፈልጡን ዝሰርሕዎ ስራሕ ዘይብሎም እዮም እኮ ዝብልዎም ምስ ሰኣኑ ዘይንሶም ክመስሉ ዝፍትኑ ዝጋገዩ እምበር፣ እቶም ብዙሕ ስራሕ ዘበርከቱ ደኣ ኣሽንኳይ ዶ ክጋገዩ፣ ነቲ ዝሰርሕዎ ስራሕ ዘርዚሮም ክገልጹ ከማን ግዜ እኳ እዩ ዝሓጽሮም። ሓቅኺ ሚካል ጓለይ፣ ፍረ ዘለዎ ገረብ እኮ ንታሕቲ እዩ ዝዘጥጥ። ፍረ ዘይብሉ እንተኾይኑ ግን ንፋስ መጺኡ ንላዕሊ ንታሕቲ ሸለውለው መሰበሎ ወይ ይወድቕ ወይ ከኣ እቲ ንፋስ ዝግ ምስ በለ ኣእዛኑ የውድቕ። ኣንታ እዚ ናይ ዩቲዩብ ጣጣስ ባ ይውዳእን። እንታይ ክውዳእ ደኣ ገና ክውዳኣና እዩ። ኣብዚ ከይድናዮ ጸኒሕና እንዳ ሓዘን ደጋጠመ ድዩ? እወ። ዋ፣ ኣብ ብርኩ ዘተንፍስ ጎበዝ ወዲ ጠፊእዎምሲ። ዋ፣ ሰኣን ጉባእ ኣነጋግራሲ ጓሎም ከኣ ክትድገም። እቲ ወዲ ህቡብ ስለ ዝኾነ እኮ እዮም ቀልጢፎም ኣብ ኢንተርነት ፖስት ኢሎሞ። በረስታይ ድዩ ዝብል ነይሩ? ኣይ ቅድሚ ምማቱ እንድዮም ሞይቱ ኢሎም ፖስት ኢሎሞ ግዲ። እዋይ ታዋ። ሓሻካ እታ ኣብ ደገ ትቕመጥ ጓሎም ከኣኒ። ዘይትፈልጣ ሕማም ልቢ ጸኒሓታሲ። እወ። ዋ፣ ኣንታ ኣብ ሞባይል ናይ መርድእ ናይ ሓዋ ህሩግ ምስ በላሲ። ኢላሲ። ኣብዛ ብኸብዳ ኣብዛ መሬት ድፍእ ኢላሲ። ምውት። ዋይ! ዋይ፣ ዋይ፣ ናትካ ኸኣ ዝገደደ። ዋይ! ኣንታ ሓንጣል መቸስ ናተይ ዘረባ ኩሉ ኣይወሓጠልካን። ንስኻስ ህእ ክትብል ሰሚዕካያ? እ? ብኸብዳ መሬት ተሰጢሓ፣ ብግንባራ ምስ መሬት ተላጊዓ፣ እ? ግፍጥእ ክትብልስ ርኢኻያ? እ? ከመይ ጌርካ ከምኡ ትብል? ምሕማሙ ከይፈለጠት ዝሞቱ እሞ ብኢንተርነት ተረዲኣ ክብሉኻ ከለዉ እኮ እቲ ኩነታት እቲ ዘረባ ባዕሉ ስሪኢኻ ኣለኻ ስቕ ኢሉ ስእልስ ቅጅል እዩ ዝብለካ ንቕቆም። እዋይ፣ እዋይ፣ ከምዛ ኣብኣ ዝነበርካ ዘለዓልካያ ኢኻ ትመስል። ፓው! ወረ ርኢኹማ ዶ? መስፍን፣ ዝረኣኻያ ዶ የብልካ? ህእ ኢላ ብኸብዳ ኣብዛ መሬት ድፍእ ኢላ መይታ ክትብል ጸኒሓ። ሓንጣል ከኣ መስፍን ዘይበሎ ብግንባራ ምስ መሬት ተላጊዓ መይታ ወሲድካ ኣላ። በሉ፣ ዩቲዩብ ማለት ወረ ማለት እዩ። ወረ ከኣ እዚ ክትብልዎ ዝጸናሕኩም። ኣብዚኣስ ረቲዕካና እወ። ወረ ንዓኻሲ ሰተት ኣይብለካን። ንዓኻስ መዓስ እየ ናሕስየልካ ኮይኑ? ንዓይ ደኣ ስፓይደርማን እዩ። እሞ ቀይሕ ኮምብላ ሴኑን ቆቢዕን ኣስፍየሉ። ቅድም ንስኻ ጸሊም ኮምብላ ምስ ጸሊም ቆቢዕ ኣስፊ። ንስኻትኩም ከኣ ዋዛ ኣርኪብኩም። በርሀ ዓርክና እኮ ክልቲኦም ደቁ ከምዛ ብሓንቲ መዓልቲ ዝተወልዱ ብሓንቲ መዓልቲ እኮ እዮም ጠፊኦም። ኣንታ ሓቅኻ እው። ናይዛ ኣምላኽ ዝጸውዐስ ወረ ንቡር። ናይታ ዩቲዩብ ዝጸውዓ እምበር ዘጎየካ። ኣታ ነዛ ዩቲዩብ ሲ ወየ ዳ ክብለላ ኣታ። እስኪ በል፣ እስኪ በል፣ እስኪ በል፣ እስኪ። ወየ፣ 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 ወየ። ዩቲዩብ ደ ክብለኪ ኣቲ ናይ ወረ ማዕኸን፣ ዩቲዩብ ደ ክብለኪ ኣቲ ናይ ወረ ማዕኸን። ወዲእኽና እምበር ኣቲ ልእኽቲ ሰይጣን፣ ንመንእሰያት ተውዕልዮም ኣብ ክነሚን፣ ኣብ ሕቑፈኺ ተረይዖም ብምቕዛን። ግደፍ እባ ኣይትግበርዮም ምናምን። ወረ የብሉን ፍረ ደይተባህለን፣ ምዃን ንስኽስ ታይ ጌርኪ ንዓኻትኩም ክምዕደኩም። ተባህለ ክትብሉ ዶ እታ መሬት ይዓርበኩም? ብዘይ ፍረ ተጸንቂቑ ዕድሜኹም። ወሪድዋ ዩቱብ ደይ ዝሓተትኩማ ሂባትኩም። ክንደይ ድያ ብሳላኣ ተሰቒላ ኣብ ርሻን፣ ክንደይ ድማ ብሰንካ ተቐቢራ ኣብ ህጉም። ኣታ በጃኻትኩም በዓል ላህማም ሃማም ሰብ ኩኑ፣ ኣስተኻኽሉ ምርጫኹም በልኩ። ኣታ ኣቦታትኩም ስመ ጣዕዋ እዮም ሽልሙ ነይሮም። ኣታ ኣነ ናተይ ከኣ፣ ኣድበሳ፣ ኣድበሳ፣ ኣድበሳ። ክልተ ጣዕዋ በልካ ዓስበኒ። ደይ፣ ደይ፣ ና ካብዚአን ሻስቲና። ኣበይ ዳ? እምበር ካበይ ዳ? እግዚኦ! ኣቲ ዘን ሰራሪኤል ቀትሪ ዝመስላ እንታይ እየን ዝገብራ ዘለዋ? ኣቲ! ኣዴና፣ ፋራ ዲኽን? እዚኤን ከም በዓል ኣዛሚት ከይመስለክን። እዚኤን ናይ ቲክቶክ ጀጋኑ፣ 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 ጀጋኑ እየን። ብምዕባለ ኸኣ ሰማይ፣ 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 ሰማይ እየን ተሰቒለን። ስቕ በል ከኣ እስኻ፣ መሃንዘብ፣ ኣበየን ሰማይ ዝስቀላ? ናብ መዓሙቕ እባ ደኣ ቁልቁል ኣፈን ይጥቆት ኣለዋ። ኣንታ ንስኻ ከ እንታይ ኢኻ ትብል ዘለኻ? ነዘን ዕርቃነን እንዳተራእየ ናይ ስድነትን ናይ ብዕልግናን ክዛረባ ዝውዕላ ዘለዋስ ሰማይ ተሰቒለን ትብለን ኣለኻ? ኣብ ክንደአን ንስኻ ትሓፍር። ጓል ኣንስተይቲ ምዃንካስ በቃ ሕርር ትብል። እቶም ገለ ገለ ምሕፋራት ኣወዳት ጸየቕቲ ባህሎምን እምነቶምን ከ? ኣንቲ ሓቅኺ እኮ ኢኺ። እቶም ጸጉሮም ብፌኮ ትሒዞም፣ ሊፕስቲክ ተለኽዮም፣ ኣነ ጓል እየ ክኸውን ዝደሊ ክብሉ ዝውዕሉ ዲኺ? ረአ በል ተቲኖ፣ ነዚኣቶም ኢኻ ሰማይ ተሰቒሎም ክትብሎም ጸኒሕካ። ሰማይ ምስቃል እኮ ክልተ ትርጉም እዩ ዘለዎ። ብሞት ከኣ እኮ ሰማይ ትስቀል ኢኻ። ኣነ ባያ ሓሲበ። እዋይ፣ እዋይ፣ ሕንከት ጠፊኣ። ኣቤት! ኣንታ እዘን ትዛረብለን ዘለኹምስ እምበር ዶ ወለዲ ኣለወን እዩ፣ እምበር ዶ ወለዲ ኣለወን እዮም ኣታ። ኖ፣ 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 የብለንን። ብንዳቦአን ገለ፣ ብንዳዴአን እምኒ እየ። ሓቅኻ፣ ሓቅኻ፣ ሓቅኻ። ኣንታ ትማሊ ዝረኣኽዎ ናይ ክልተ ሰባት ኢንተርቪው እንዶ ክነግረኩም። መቸም ሚኩ ነዘን ጌጋታት መመዚዕኪ ክተውፅኤን ዘለኺ። ኦይ፣ በዚ ንሪኦ ዘለናሲ ቀደም ኢኻ ነተን ሕማቓት መዚሕካ ተውፅአን ነይርካ እምበር፣ ሕጂሲ ነተን ውሑዳት ቁም ነገራት ኢኻ መዚሕካ ተውፅአን። ናይ ብሓቂ፣ ኣቲ ሎሚ ሎሚ እኮ ዩቲዩብ ምርኣይ ከፍርሓኒ ጀሚሩ። ሓቅኺ፣ ሓቅኺ፣ ኔው ደኣ በልዎ ንሱሲ። ሕማቕ ነገር እኮ ርኢኺ ኣለኺ፣ ቀስ እንዳበለ እናለሓኾ ብሰላሕታ እዩ ናብ ውሽጥኻ ዝኣቱ። ያኽ ማልኩም እንታይ ትኾኑ ኣለኹም? ዘዝረኣናዮን ዘዝሰማዕናዮን ክንከውን ዘለና እሞ ማህቡላት ዲና? እዋ፣ ኣይውረድ እዩ ዘብል። ግዳ ሚኩ እንታይ ክርኢ ክንዶ ንገርና? ክልተ ሰባት እንድዮም። ብዛዕባ ሓንቲ ቅድሚ 20 ዓመት ተሰርሐት ጽብቕቲ ፊልም እዮም ዝዛረቡ ነይሮም። እቲ ኣነ ከይተወለድኩ ከለኹ። ያ ኸቴቴ፣ ኣነ ከይተወለድኩ ይትበል። ንስኻ እኮ ኣይተወለድካን። እንታይ ኮይኑ? ተዘይውለድ ዶ ምስ ንስኹም ዕልል ኣለኹ? ተወሊድካ ዘይኮንካስ ተሰሪሕካ ኢኻ ትበሃል። እሞ ንስኻትኩም ኢኹም ተወሊድኩም። ንዓይ ከዓ ኣምላኽ ግርነተይ ርእዩ ኣብኡ ከሎ ስራሕ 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 ኣቢሉ እዩ ናባኹም ጽድው ኣቢሉ። ሓላፊ እኮ እንደዛርባ። እቶም ክልተ ሰባት ኣብ ኢንተርቪው እንታይ እዮም ኢሎም? ደሓር ደኣ ንሰባት ሓቲተ ከም ዝረኸብክዎ፣ እቲ ሓደ እዩ እታ ስራሕ ብኸፊል ነይሩ እምበር፣ እቲ ካልኣዩሲ ወላ እኮ ከም ተተ ኣይተወልደን እንተዘይበልናዮ፣ ህፃን ስለ ዝነበረስ ነታ ስራሕ ኣይረኣያን። ወይለከ፣ ዘይነበረን ዘይረኣየን እንተኾይኑ ደኣ ስለምንታይ ኣብቲ ቃለ ምልልስ መጺኡ? ነቲ ካልኣዩ ኸሰኒ። ይኸ እንታይ ከላም እዚ? እቲ ጋዜጠኛ ንዘይነበረ ስለምንታይ ይዕድሞ? ወላ እቲ ጋዜጠኛ እውን መደቡ ክሽፈነሉ እዩ እምበር ነታ ስራሕ እውን እኮ ይፈልጣን እዩ። ዋው፣ ዘዘንብዕ። ገደደ፣ ኣንታ እንታይ ኢና ንሰምዕ ዘለና? እቲ ዘገርምከ፣ እቲ ዘይነበረ ባዕሉ ኣነ እኮ ኣብዛ ስራሕ ብመንፈስ እምበር ብኣካል ኣይነበርኩን እናበለስ፣ እቲ ሓታቲ ድማ ካብቲ መልሱ ተበጊሱ፣ እዋ፣ እንታይ ክትምስክር ደኣ መጺኻ ኢሉ ዘይምሕታቱ እኳ እዩ። እዋ፣ ኣንቲ እዚኣቶም ደኣ እሞ እቲ ብመንፈስ ዝበለ ንፉስ፣ እቲ ጋዜጠኛ ኸኣ ናይቲ ሞያ ሕልኩስ ኢልካ እዩ ዝዕጾ። ያ ጀማዓት ርኬር፣ ስለምንታይ እዮም ሰባት ኣንነት ባዕላውነት ዘጥቅዖም? ንዘይወዓልካዮን ዘይሰራሕካዮን ይትረፍ፣ ባዕልኻ ንሰራሕካዮ ንስኻ ኢኻ ሰሪሕካዮ እናበሉኻ ከለዉ፣ ኣብ ክንዲ ኣነ ኣነ ትብል ዔብ ጌርካ ሽወያ ጀማዓት ርኬር፣ ኩላትና ኢና ሰሪሕናዮ ምባል ይሓይሽ። ሓቅኻ ዑስማን ወደይ። ኣነ ባዕለይ ንበይነይ ገይረዮ ምባልሲ ኣይባህልናን እዩ። ከም ዘስተውዓልክዎ ግን ሰባት ከዕልሉ ከለዉ ዘይኮነ ኢንተርቪው ክበሃሉ ከለዉ እዮም ኣነ ኣነ ዝብሉ። ስለዚስ ባህር ናይታ ማይክሮፎን ወይ ካሜራ ዶ ኸውን? ወሪድወን ካሜራ። ወሪድዋ ባዳኣ መጉረፍየ። ሰላማት። ኦ፣ እንዳዓጸኹም ኢና ኣርኪብናኩም መስለኒ። እሞ ኣብዛ ሓዳሽ ናይ ዩቱብ ቻነልና ኣምባዶ ኩንባ ሕጽር ዝበለ ኢንተርቪው ዶ ክንገብረልኩም? ጽቡቕ። ሕራይ ጽቡቕ። ንእግረ መንገድኹም ከኣ ንቤት ቁርሲ እንዳ ዝማም ኣድቨርታይዝ ትገብሩላ። የቐንየልና። እሞ ሕቶታተይ ክጅምር። ጽቡቕ። ሕራይ፣ ነዛ ህብብቲ ቤት ቁርሲ መን እዩ ስማ ከበርኾን ሓፍ ከብሎን ክኢሉ? ኣደይ ደሃብ፣ ንስኺ ትዓቢ እሞ ንስኺ ጀምርልና። ደሓር ከኣ ኣብ ክንዲ ባዕልኻ ኣነ ምባልሲ ሰብ እንተመስከረልካ እዩ ጽቡቕ። ጽቡቕ ኣለኺ፣ ሰብ ክዛረበልካ እዩ ጽቡቕ። ኣደይ ደሃብ፣ ዛረብለይ። ወይለከ፣ ንዝገበርካዮ ምዝራብ ደኣ እንታይ ሰብ ደልየሉ ባዕለይ ከ ዘይድሕድሖ። ብዙሓት ዓማዊል እኮ እዛ ትካል ትሕዝቶኣ ከም ሰባ እዩ፣ ጽሬታ ደሊና ኢና ንመጽእ። ወረ ገሊኦምሲ እዚ ላቫንዲኖ ኣጽርይ ስለ ተብልዮስ ኣብኡ ፈትፊትካ ዋላ ክትበልዕ ትኽእል ኢኻ ዝብሉ ማእለያ ይብሎም። ስለዚ እዛ ጓለይ ባዕልኺ ፍለጥዮ፣ ባዕልኺ ፍለጥዮ። ዔብ ዓሌክ ያ ይማ ደሃብ፣ እዛ ዕትሮይ ትዕዘበክላ። ኢለከ ዑስማን እንተ ደኣ ኾንካ እዛ ማሽነይ ብኣፍ ኣውፂኣ ከይትዛረብ። ዋ፣ ንዑባ ዘይከውን ኣይትዛረቡ። እዞም ኩሎም ዓማዊል ኣብዚ ተር ኢሎም ዝውዕሉ ዘለዉ ንመን ደልዮም ይመጹ ኣለዉ? ንዓይ! ዋ! ኣነ ባዕለይ! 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 ሓንሳብ! ሓንሳብ! ኣቱም እንታይ ደኣ ኣትዩኩም? ወይለ፣ ትሰኣሉ ዲኹም ዘለኹም? እዛ ሓዳሽ ናይ ዩቱብ ቻነልና ኣምባዶ ኩምባ ነተን ዕዉታት ትካላት ቃለ ምልልስ ትገብረለን ኣላ። እሞ ተጋጊኺ። ኣነ ብዓብየይ ዋና ከለኹስ ነዞም ሰራሕተኛታት ክትሓትዮም? እንታይ ጸገም ኣለዎ እሞ ዘይሓተኩም? ሕተቲ። እሺ ሕራይ። እዛ ትካል ብሳላ መን እያ ኣብዚ ናይ ምዕባለ ደረጃ በጺሓ? ኣቲ እንታይ ደኣ ኮንኪ? ሓደ ተደመረ ሓደስ ክንደይ ኢልኪ ትሓቲ? እሞ መልስኹም እንታይ እዩ? እዚኣ ኣነ ዘይኮንኩ እዞም ሰራሕተኛታት እዮም ዝምስክሩለይ። ሳላ መን ድያ ኣብዚ ደረጃ ምዕባለ ሓኲራ ዘላ? ሳላ መን ድያ ሰማይ ሰማይ ተሰቒላ ዘላ? መን እዩ ሰቒሉ? ሄታ፣ መልሱ እባ። ዑስማን። ኣይዋ። መልሱ እባ። ተማም። ሳላ እዛ ህብብቲ ፉለይ። ሳላ ፍልፍል ማክያቶ ባዕለይከ። ወይለከ፣ ጽሬት ልዕሊ ኩሉ ስለ ዝኾነት፣ ኣነ ባዕለይ ንበይነይ ኣጽርየ ነዛ ትካል ኣብ ጥርዚ፣ ኣብ ደፈር ስቕ ኢለያ። ዋ፣ ሳላይ እምበር። ሳላይ እምበር ደኣ? ዋ፣ ሳላይ እምበር፣ ሳላይ እምበር። ባዕለይ፣ ሳላይ፣ ሳላይ፣ ሳላይ። ባዕለይ። ወይ፣ ዘይሰይሮምኒ ኢደይ ሓምሺሾም። ወይ፣ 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 ወይ። እስኹም ከ ሳላ መን ትብሉ? ኣነ፣ ኣነ ባዕለይ፣ ኣነ በይነይ። መን ድዩ ኣኻኺብዎም ዘሎ? ኣነ ተዘይህሉ ዶ እዚኣቶም ኣለዉ? ዋ፣ ንሕና እንተዘይንህሉ ኸ፣ እዚ ገዛ እንታይ ምስ ኮነ? ዋ፣ ዝኾነ እታ ዳርጋ ዘየለ፣ ዳርጋ ዘይተወልደ። ሚካል፣ እንታይ ደኣ ስቕ ኢልኪ? ወይ ኣነ፣ ወይ ሳላ ክስቶ እባ በሊ። ከም ዘስተውዓልክዎ ግን፣ ሰባት ከዕልሉ ከለዉ ዘይኮነ፣ ኢንተርቪው ክበሃሉ ከለዉ እዮም ኣነ ኣነ ዝብሉ። ስለዚስ ባህሪ ናይታ ማይክሮፎን ወይ ካሜራ ዶ ኸውን? ወሪድወን ካሜራ። ሕጂ ኸ ካሜራን ማይክሮፎንን ሓደገኛታት ምዃኑ ኣፍሊጥኩም ዶ? እውይ። ኣታ ናተይ እምበር ገደደ። እዚ ኩሉ ምስ በዓል ሲራክን መስፍንን ክዛረቦ ዝወዓልኩሲ ኣፍሪሰዮ። ዩቲዩብ እምበኣር ንዓና እውን ኣረኻኺብክልና። እዋይ ፍሽለት፣ እዋይ ፍሽለት። እዛ ጓለይ፣ እዛ ቻነልኩም እሞ እንታይ እያ ሽማ ኢልክያ? ኣንባዶ ኩንባ። እ? እንታይ ማለት እዩ? ብምንታይ ቋንቋ? ኣንባ ማለት ሕጽሮተ ቃል እዩ። ኣ ኣነ፣ ን ንበይነይ፣ ባ ባዕለይ። ስለዚ ኣነ ንበይነይ ባዕለይ ማለት እዩ። ዶ። እቲ ኩምባ ማለት ከ እንታይ ማለት እዩ እዛ ጓለይ? ኩምባ እውን ኣብሪቬሽን እያ። ኩ ማለት ኩላትና፣ ን ማለት ንሕና፣ ባ ማለት ከኣ ባዕልና። ስለዚ ኩልና ንሕና ባዕልና ማለት እዩ። እሞ ሕጂ እንታይ ሓይሽ? ኣምባ ዶ ኩምባ? ኩምባ! በልዛ ጓለይ፣ እቲ ዓንተወይ ዝበልናዮ ኩሉ ደምስስዮ ኢኺ። እ? ኣብታ ዩቲዩብ ዲኹም ትብልዋ እታ ገጻ ትከወል ኣብኣ ከይትዝርግሕዮ እብለኪ ኣለኹ። እንተ ደሊኺ፣ ሕጂ ንብሎ ዘለና ከም ብሓድሽ ሰኣልዮ ኢኺ። ወሪድዋ ዩቱብ። ወደን ከይሓምያ ሰይቲ ወደን ሓምያ ድዩ ዝበሃል? ሰብ ይስስዕ። ዩቱብ ደኣ ተውሳኺትላ እንታይ ገባሪት? ደይ ዘዝሃብካያ እያ ተቃልሖ። ሓወቦይ፣ እዚኣ ናይ ዩቲዩብ ቻነል ኣይኮነትን። ሶልያናን ዩኤልን ድማ ጋዜጠኛታት ዘይኮኑ፣ ኣነ ንዓኹም ንኽፍትሸኩም ኢለ ዘምጻኽዎም መሓዙተይ እዮም። ባዕለይ ከምዚኣ ኮነት እየ፣ ትካል ተሰብረት። ባዕለይ ከምዚኣ ኮነት እየ፣ ትካል ተሰብረት። ባዕለይ ከምዚኣ ኮነት እየ፣ ልበይ ተሓጎሰት። ባዕለይ ከምዚኣ ኮነት እየ፣ ትካል ተሰብረት። በል እዛ ጓለይ፣ በል እዛ ጓለይ። ሕጂ ከምዚኣ ኢልና ከለና ሰኣልና ኢኺ፣ እ? ግን ብኣይ ኢኺ ትጅምሪ። ዋ! ሓስየኩም እየ። ብኹላትና ኢኺ ትጅምሪ።